والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ ኣሕዋትን ኣሓትን ኣብ ተከታታሊ ፕሮግራም ብሩህ ግልፂ። ናይ ሎሚ መዓልቲ ከምቲ ትርእይዎ እዚ መደብ እዚ ሒዝና ቀሪብናኩም ኣለና እንሻኣላህ። ብሓሳብ ጌርና ከምቲ ቀፃሊ ዝለመድናዮ ናይ ሎሚ መዓልቲ ከዓ ክንቅፅሎ ኢና እንሻኣላህ። መበል 21 ክፋል ሒዝና ቀሪብና ኣለና ማለት እዩ። ክንቅፅሎ ኢና እንሻኣላህ። ልክዕ የሱስ መን እዩ ዝብል ኢና ሒዝና ዘለና ሎሚ መዓልቲ ማለት እዩ። ብሓሳብ ጌርና ክንሪኦ ኢና። የሱስ ዓለይሂ ሰላም መን እዩ የሱስ? እዚ እዩ የሱስ ኢሉ እቲ መፅሓፍ ቅዱስ ባዕሉ ይምልሰና። ክንሓትት እንከለና መን እዩ የሱስ ኢልና ክንሓትት እንከለና እቲ ሕቶ ቃል ብቃሉ ከዓ እቲ መልሲ ካብ መፅሓፍ ቅዱስ እዚ እዩ የሱስ ኢሉ ዝብል መልሲ ካብ መፅሓፍ ቅዱስ ንረክብ ማለት እዩ። እዚ ከዓ ምስ ረኣና ብክልተ ዓይንና ኩሉ ነገር ይገልፀልና ማለት እዩ። እስከ ስሕብ ክብላ ቁሩብ። እወ። ፈባረከላሁ ፊኩም። ቀፃሊ ንሕና ለይትን መዓልትን ንዛረቦ የሕዋት ረኣዩ፣ ስምዑ፣ ነንብብ፣ ንፅዓር፣ ኩሉ ነገር ክርዳኣና ኢና እንዴና ንዛረብ። እዚ ነገር እዚ ከዓ ብሓባር ርኢና፣ ብሓባር ፀኒሕና፣ ኩሉ ነገር ምስ ተረዳኣና እቲ ሓቂ ክትፈልጥዋ ኢኹም፣ ምሳኻ ሓራ ክተውፃእኩም እያ ካብ ዝበለና የሱስ ሰላምታ ይብፅሖ። ነዚ ነገር እዚ ርኢና ሓራ ክነውፅእ ነፍስና ንዕኡ ጥራይ እዩ። ካብዚ ሓሊፈ ካልእ ዕላማ ሓንቲ የለን። ተረዲእኹምኒ? ባዕሉ የሱስ ካብ ዝመሃረና፣ እቲ ዝመሃረና ንዕኡ ርኢና ንዕኡ ክሳይ ክነብል ኢና ማለት እዩ። እንሻኣላህ። تفضل أتيني برقم 1። ቁፅሪ 1። እንታይ፣ ኦኬ። ቁፅሪ 1 እንታይ ርኢና ሕጂ? ንኣብነት ኣብ ወንጌል ዮሃንስ ልክዕ ከምዚ እዚኣ፣ እወ፣ ኣብ ወንጌል ዮሃንስ ምዕራፍ 17 ልክዕ ከምቲ ቀፃሊ ነምፅኣ ማለት እዩ። ኣብ ወንጌል ዮሃንስ ምዕራፍ 17 ፍቕዲ 3 ብኣ እንታይ ጀሚርና ከም ልክዕ የሱስ ዝብሎ ማለት እዩ። ማንም ክርስትያን እዚኣ ነገር እዚኣ ርኢኻያ ብክልተ ዓይንኻ ነዚኣ ነገር እዚኣ ከዓ ኣብ ብፁሕ ክተብፅሓ እዚ ክሳይካ እዩ፣ መሰልካ እዩ ማለት እዩ። ለኣኑ እንታይ ይብለና? وهذه هي الحياة الأبدية፣ እዚኣ እታ ናይ ዘርኣለም ህይወት ከም ኢሉ እዩ ዝጅምር። ናይ ዘርኣለም ህይወት እዚኣ እያ ኢሉ ይጅምር ባዕሉ የሱስ ማለት እዩ። እዚኣ እያ እቲኣ ናይ ዘርኣለም ህይወት። وهذه هي الحياة الأبدية أن يعرفوك أنت الإله الحقيقي وحدك። أنت الإله الحقيقي وحدك። ኣምላክ ሓቃ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እዚኣ ናይ ዘርኣለም ህይወት እያ ኢሉ ይጅምር ባዕሉ ቃል ብቃል ዝብሎ የሱስ ማለት እዩ። ኦኬ፣ ኣምላክ ሓቂ ንስኻ በይንኻ ምዃንካ ዝበለና መን እዩ ዝምህረና ዘሎ? የሱስ ባዕሉ ይነግረና ኣሎ። እሞ እንታይ ይብለና ኣሎ? ኣምላክ ሓቂ፣ ኣምላክ ሓቂ ንስኻ በይንኻ ምዃንካ። ነስተውዕለሉ እሞ ኣሕዋት፣ እቲ ዝነግረና እቲ ዝፀሓፈ ዮሃንስ እዩ። እቲ ዝዛረብ ዘሎ ኣምላክ ሓቂ ኢሉ ዝዛረብ ዘሎ የሱስ እዩ። ኣምላክ ሓቂ ንስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እዚኣ ናይ ዘርኣለም ህይወት እያ ካብ ዝበለና ቃል ብቃል እዚ ነገር እዚ ትርጉም ኣየድልዮን እዩ። ኦኬ፣ ድሕሪ ኢና ምስ ረኣና ኣብ ወንጌል ዮሃንስ ምዕራፍ 4:3 እንታይ ኢና? ولكن تأتي الساعة፣ እታ ሰዓት ክትመጽእ እያ። ከምቲ ይረኣየኩም እንተሎ እንድዒ ኣብ ቴሌቪዝዮን ይረአ ኣሎ፣ ግን ኣብቲ ኣብ ናይ እስላም። ኦኬ፣ أرجو أن يكون هو واضح في التلفزيون، بس إن شاء الله يكون واضح. ኦኬ፣ وقد حضرت الآن፣ እታ ሰዓት ክትመጽእ እያ፣ ግን ሕጂ ኸ ኣኪሉ እዩ እዋና፣ ግዜ ኣኪሉ እዩ። الآن فيها العباد الصادقون፣ እቶም ሓቂ ንኣምላኽ ዝግዝኡ ይግዝእዎ። الصادقون يعبدون الآب بالروح وبالحق፣ ብሓቂ ብመንፈስ ንሓታ ነቲ ኣምላኽ ዝግዝኡ ይግዝእዎ ይብል ኣሎ። ኤነይቲ እዚኣ ሰዓት ዝኣተወት ሎም መዓልቲ እንተ መፅሓፍ ቅዱስ እንታይ ርኢና? እንታይ ይብሎም ኣብ መፅሓፍ ቅዱስ? መንግስቲ ኣምላኽ ካባኹም ክትውሰድ እያ፣ ነቶም ደፍርይዋ ክትወሃብ እያ ኢልዎም። እቲኦም ደፍርውያ ኸ ምልስ እንታይ ኢና ኸ? ንኣብነት ኣብ ናይ እስማዒል እንተ ተመሊስና፣ ነዚ ወድኻ ንሃገር እንታይ ኢልዋ? ወድኹሞ ክባርኾ እየ፣ እሞ ኸዓ ዓቢ ህዝቢ ክገብሮ እየ፣ 12 ነገሰታት ክወልድ እዩ ኢልዎ። ካብ እስማዒል ዝተወለደ 12 ነገሰታት ዓቢ ህዝቢ ከኣ ሎም መዓልቲ መን እዩ እንታይ ኢልካ? ዓሌት እስማዒል ከኣ፣ وإذ يرفع إبراهيم القواعد من البيت፣ ኣብርሃምን እስማዒል ነቲ ካዕባ ክሰርሕዋ እንከለዉ ጸሎት ምስ ገበሩ፣ ጸሎት ኣላህ ስብሓን ወተዓላ ጸሎቶም ተቐቢልዎ፣ ካብኦም ነቢ ክዛዕሪ ኢሉ ስጋብ ሎም መዓልቲ ትለዓል ዘሎ ማለት እዩ። ኣብቲ ኣርእስና እንተተመሊስና ብሓቂ ንዕኡ ክግዝኦ ይብለና። ኣብ ወንጌል ዮሃንስ ከኣ ውርድ እንታይ ኢና? ንኣብነት ኣብ ወንጌል ዮሃንስ ምዕራፍ 17 21፣ ክንሓትት እንከለና ንሕና ከም ሰብ መጠን ክንሓትት ኢና። ንመን ኢና ንግዛእ ዘለና ኢልና ሕቶን መልስን ኣለና ኣብ ነፍስና ዝወርድ። እዚ ሕቶ እዚ ብምንታይ ኢና ንምልሶ? ንኣብነት ከም ኤግዛምፕል እዋ እስከ ንየሱስ ክንሓቶ፣ የሱስ ክንሓቶ፣ መን ኢኻ የሱስ፣ መን ኢኻ የሱስ ኢልና እንተሓቲትናዮ ባዕሉ ዝምልሰና። የሕዋት፣ ኣነ ስለምንታይ ይጠፍእ ኣለኹ? ናይ ህይወተይ ነገር ክጽበየኒ እንከሎ፣ ጽባሕ ንግሆ ዝጽበየኒ ዘሎ ወይ ገነት ወይ ገሃነም እዩ ዝጽበየኒ ዘሎ። እዚ ነገር እዚ ኸኣ ቀሊል ነገር ትም ኢልካ ዝሕለፍ ነገር ኣይኮነን። ስለምንታይ ነፍሰይ የጥፍእ ኣለኹ? ኣነ ከም ኤግዛምፕል ከጥፍኣ እንተ ኸይነ፣ እዚ ንዓይ ዝምልከት እዩ። ግን እቲ መጽሓፍ ዝብለኒ ዘሎ እንታይ እየ? ኣብ ወንጌል ዮሃንስ 20:21 እንታይ ይብለና? ኩሎም ኣባና ሓደ ክኾኑ፣ ከምዚ ኣነ ንስኻን ኣቦይ ሓደ ደለናዮ፣ ንሶም ከኣ ናባና ሓደ ክኾኑ። እንታይ ኢሉ እቲ ምኽንያት? እሞ ድማ እታ ዓለም ኩሎም ክኣምኑ ንስኻ ከም ዝለኣካኒ፣ ንስኻ ከም ዝለኣካኒ። እዋ፣ እንታይ ማለት እዩ ሕጂ? እቲኦም ሃዋርያት ምስቲኦም፣ ምስ የሱስ፣ ምስ ኣቦ ሓደ እንተ ኮይኖም፣ ሓደ ኣካል ድዮም? ከምዚ ኣነን ኣቦን ሓደ ኢና ኢልኩም ሓድነት ሂብኩምዎ ዘለኹም? ከምኡ ኣይኮነን። ዓለም ንኽፈልጡ ንስኻ ከም ዝለኣካኒ። ዓለም ክፈልጡ ንስኻ ከም ዝለኣካኒ። የሱስ ኣምላኽ ከም ዝለኣኽዎ ዓለም እንተፈሊጣ፣ ኣበይ ኣነ ሓቅን ህይወትን እየ፣ ብጀካ ብኣይ ናብ ኣቦ ይብል ስለ ዝነበረ ኸኣ፣ ናብ ኣቦ ይጽውዕ ስለ ዝነበረ። ውርድ እንታይ ኢና ኸኣ ከምዚ ትሪእዎ ዘለኹም ኣብቲ ጽሑፍ ዘሎ ማለት እዩ፣ ኣብ ወንጌል ዮሃንስ ምስ ኣረዳእና፣ እዋ፣ ዓለም ኩሎም ክፈልጡ ንስኻ ከም ዝለኣካኒ። ليكون الجميع واحد فينا أيها الآب، ليكون كما نحن፣ ንስኻ ሓደ፣ ኣነ ንስኻን ሓደ ዘለናዮ፣ እሶም ከኣ ሓደ ናባና ክኾኑ ዓለም ክፈልጡ ንስኻ ከም ዝለኣካኒ ኢሉ መሊሱሉ። ኦኬ፣ ንኣብነት ሕጂ ኣብ ምንታይ ኢና ሓደ ንገብሮም? ንኣብነት ኣነን ኣቦን ሓደ ኢና፣ ወንጌል ዮሃንስ 10:30 ዘለ ጽልዓ ሓደ እዩ፣ ሓደ እዩ እሞ ንገብሮ ዘለና ይሕዋት። እቲ ናይ ሓድነት ከኣ ክርድኣና እባ። 29 እንተ ተመሊስና ኣብ ወንጌል ዮሃንስ 10:30 እንድዮም ዘምጽኡልካ፣ 29 ጥራይ እንተ ተመሊስካ ካብ ሓደ ጀምሮ ይብለካ እየ። ካብ ሓደ እንተ ጀሚርካ እቲ ነገር ክርድኣካ ብዛዕባ መን ይዛረብ ከም ዘሎ፣ ብዛዕባ እቲኦም ኣይሁድ ክኽርድንዎ እንከለዉ ኣብ ወንጌል ዮሃንስ ረኣያ። ወንጌል ዮሃንስ ምዕራፍ 10 ፍቕዲ ካብ 20 ወለ ጀምሮ ክርድኣካ እዩ። እቲኦም ኣይሁድ ከርዲኖሞ፣ ንዓና ስለምንታይ ተታለና ኣለኻ? እስኻ ብሓቂ ወዲ ኣምላኽ እንታይ ኬንካ ንገረና ጋር እንደበሉ እቲ ሂስተሪ ዲስካስ ኣብ መንጎኡን መንጎ እቲኦም ኣይሁድ ይኸውን ነይሩ። ሕጂ እንታይ ኮይኑ፣ ሕፅር የቢልና ኣነን ኣቦን ሓደ ኢና ኢሉ ክነግሮም እንከሎ ንኣብነት ብድሕሪኣ ዘላ እዚኣ 30 እያ። ኣብ 20 ተመሊስካ እንታይ ማለት እዩ? ምስ ኣቦ፣ ከም ኣቦ ዝኸውን ነገር የለን ኢሉ ይነግረና ኣብኣ 29 ማለት እዩ። ኦኬ? እወ፣ ግን ሕጂ እቲ ሓሳብ ኣብ ምንታይ እዮም ሓደ ክኾኑ? ኣምላኽ ንኣብርሃም ቅኑዕ ኩን ኣብ ቅድመይ፣ ኣነ ሓደ ኣምላኽ እየ፣ ክእለት ዘለኒ ዝኾነ ነገር ዝገብር ኢልዎ። ንኣምኖ ኢና እዚ ንሕና? እወ ንኣምኖ። ኣምላኽ ዝኾነ ነገር ክገብር ይኽእል እዩ። የሱስ ከ ክገብር ይኽእል እዩ? ኣብ ወንጌል ዮሃንስ 5:30 ከም ትሪእዎ ዘለኹም ኣሕዋት፣ ካብ ነፍሰይ ማንም ዝኾነ ነገር ክገብር ኣይክእልን እየ ኢሉ ይምልስ የሱስ ባዕሉ። ሰላምታ ይብጽሖ። ካብ ነፍሰይ ማንም ነገር ክገብር ኣይክእልን እየ ኢሉ ይምልስ። እዚ ካብ ዝኾነ ብምንታይ እዩ ኣምላኽ ዝኸውን ዘሎ? ብምንታይ? ብእግሪ መንገድኹም ከዓ ክትርእይዎ ንኣብነት ኣብ ማርቆስ 13:32 እንታይ ርኢኹም? እታ መዓልቲ ኸነት ወይ እታ ሰዓት ማንም ዝፈልጣ የለን፣ መልእኽቲ ሰማይ ወላ ኸነ ወላ ወልድ ከነ ብጀካ ኣቦ ኢሉ። እንደገና ኸ ነዚ ዝትርጉም ኣብ ወንጌል ማቴዎስ፣ ኦኬ፣ ኣብ ወንጌል ማቴዎስ ምዕራፍ 24 ፍቕዲ 36 ልክዕ እዚኣ ተደጊማ ኣላ። ብጀካ ኣቦ እምበር፣ ኣቦይ እምበር፣ የሱስ ባዕሉ ዝዛረበ፣ ኣቦይ እምበር፣ ብጀካ ኣቦይ መልእኽቲ ሰማይ ኮነ ዋላ ማንም ዝፈልጣ ሰብ የለን ኢሉ። እቲኣ መዓልቲ ሰዓት ዝፀኣት ዓለም መዓስ ከም ትውዳእ ማለት እዩ። ዓለም መዓስ ከም ትውዳእ ዘይፈልጥ ደኣ ኣነ ነፍሰይ ስለምንታይ ከመይ ገይረ ክስታይ የብሎ ኣለኹ? እሞ ነቢይ፣ እዎ ነቢይ የኽብሮ እየ። ኣምላኽ መሪፅዎ፣ መሪፅዎ ኣይገድሎን እዩ። እቲ ኣምላኽ ዝሃቦ ነገር ማንም ክገድሎ ኣይክእልን እዩ፣ ብፍቃድ ኣምላኽ ስለ ዝኾነ ማለት እዩ። ከምቲ ትርእያ ዘለኹም ሕጂ፣ እዎ፣ ኦኬ፣ ኣብ ቁፅሪ 2 እስከ፣ እዎ፣ ካልእ ከዓ፣ رقم 3፣ بارك الله فيك። እዎ፣ ኦኬ፣ ኣብዚ ሕጂ ትከታተሉና ዘለኹም፣ ኣብ ቲቪ ትከታተሉ ዘለኹም፣ ካልኦት ኣብ ቲክቶክ ብደገ ትከታተሉ ዘለኹም፣ እቲ ነገር I hope ይረኣየኩም ክኸሉ። እንታይ ይብለና ሕጂ? ንኣብነት ኣብ ወንጌል ዮሃንስ ከዓ ባዕሉ የሱስ ዝነግረና ብዛዕባኡ፣ ኣብ ወንጌል ዮሃንስ ምዕራፍ 20 ፍቕዲ 17። ኣብ ወንጌል ዮሃንስ ምዕራፍ 20 ፍቕዲ 17 የሱስ ሰላምታ ይብጽሖ። እሱ እንታይ ይብለና? قال لها يسوع፣ ንማርያም መግደላዊት እያ ማለት እዩ። እቲ ኣብ እግሩ መጽያ፣ እቲኣ ዘምያ ዝብላ መጽሓፍ ቅዱስ እግሩ ትደርዘሉ ዝነበረት፣ እሳ ማለት እዩ። ሕጂ እንታይ ይብላ? እንታይ ይብለና? እንታይ ርኢና? ንኣብነት قال لها يسوع፣ የሱስ ከምዚ በላ። ኦኬ፣ قال لها يسوع፣ በለ ኣይትተንክፊኒ። قال لا تلمسيني، لكن إذ صعدي لم أصعد، لأني لم أصعد بعد። በሊ ኣይትተንክፍኒ፣ ገና ኣይደየብኩን። لم أصعد بعد إلى أبي وأبيكم፣ ናብ ኣቦይን ኣብ ኣቦኹምን ኣይደየብኩን። اذهبي إلى إخوتي፣ ኪዲ ናብ ኣሕዋተይ ከዓ ኺዲ፣ وقولي لهم፣ ከምዚ ከዓ በልዮም፣ إني لم أصعد بعد، إني صاعد إلى أبي وأبيكم፣ ኣብ ኣቦይን ኣቦኹም ክድይብ እየ፣ ኣብ ኣምላኸይን ኣምላኽኩም ክድይብ እየ ይብል ኣሎ የሱስ። ሰላምታ ይብጽሖም። ካብዚ ንላዕሊ ኣምላኸይን ኣምላኽኩም እንዳበለ፣ ኢሜጅን ንግበሮ ኣሕዋት። ኣንቱም ጀነሬሽን ስለምንታይ ትጠፍኡ ኣለኹም? ኢሜጅን፣ ሕሰብሉ እስከ፣ ሕሰብሉ ቁሩብ፣ ቁሩብ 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 ያኸ 10 ካብ 100 ንሕሰብ እስከ። 10 ካብ 100 ኣምላኸይን ኣምላኽኩም እንዳበለ እንዳቀመጡ የሱስ ሰላምታ ይብፅሖ ቃል ብቃላ። ኣምላኸይን ኣምላኽኩም ውዱእ እዩ፣ ውዱእ እዩ። ኣምላኸይን ኣምላኽኩም ካብ ዝበለ እሱ ቃል ብቃላ ውሰደ። እዚኣ መድሓኒት ነፍስኻ ኣብዚኣ ነገር እያ ተኣሲራ ዳላ ዝሓወይ። ወላሂ ካብ ሕልናና ኣለኹም ምሳኻ ማንም ፅልኢ የብለን። የፍቅረካ የነፍሰይ ይሕልፈ ኩሉ ነገር ይህብ ኣነ መንተኻ። ግን እንታይ ይብለካ? ኣምላኸይን ኣምላኩም። የሱስ ሰላምታ ይብፅሖ ቃል ብቃላ ኣምላኸይን ኣምላኩም እንዳብል እቲ ፅሑፍ ቅድመና ዘሎ ኸ፣ እቲ ፅሑፍ ቅድመና ዘሎ ኣበይ ከብፅሖ? ውሰዳ ከይድ ናብ ኣቦ ቀሺ ንገሮ። ኣቦይ ቀሺ እዎ ኣምላኩም ይብል ኣሎ። እሞ ዝኾነ ነገር ሂብካ እዎ እሞ ወደይ እዚ ከዓ ናይ ትሕትና እዩ ኣምላኽ። ኖ ኖ፣ ብፍፁም ኣምላኽ ናይ ትሕትና ዝበሃል የለን። ኣምላኽ ናይ ትሕትና፣ ኢየሱስ ናይ ትሕትና ስለ ዝኾነ ኣነ ኣምላኽ ኣይኮን። ኣንቱም ኣሕዋት፣ ፕሬዚደንት መራሒ ናይ ሃገር ኣነ መራሒ ናይ ሃገር እየ ክብል እዚ ኣይከብዶን እዩ። መራሒ ናይ ሃገር ኣነ መራሒ ናይ ሃገር እየ ክብል እዚ ነገር እዚ ብፍፁም ኣይከብዶን እዩ። እሞ ኣምላኽ ወልላሂ መሰል ላዕላ ኣምላኽ ኣነ ኣምላኽ እየ ክብል እዚ ነገር እዚ ይከብዶ? ብፍፁም ኣይከብዶን እዩ። ኣምላኸይን ኣምላኩም እንዳበለ ኢየሱስ ቃል ብቃል እዚኣ ነገር እዚኣ ዝወፅአ ነገር የብላን። ኦኬ፣ ኣምላኸይን ኣምላኩም። እንደገና ካብ ወንጌል ዮሃንስ ከም ትሪእዎ 7 ፍቕዲ 16፣ أجاب يسوع وقال تعليمي ليس፣ እዚ ትምህርተይ ሲ ናተይ ኣይኮነን። تعليمي ليس لي بل الذي أرسلني፣ እዚ ኩሉ ኣነ ዝገብሮ ዘለኹ ትምህርቲ ናተይ ንዓይ ናተይ ኣይኮነን። በል ነቲ ዝለኣከኒ። መን እዩ ዝለኣኾ? ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣከኒ ንብብ ነርና ዓንተወይ ኣብ ወንጌል ዮሃንስ 17:3። እዚ ትምህርተይ ናተይ ኣይኮነን፣ ናተይ ኣይኮነን። تعليمي ليس لي። ኦኬ፣ تعليمي، فأجاب يسوع وقال تعليمي ليس لي بل الذي أرسلني፣ እዚ ትምህርቲ እዚ ናተይ ኣይኮነን ነቲ ዝለኣኸኒ ይብል ኣሎ። ይሕዋት፣ እዚ ከምዚ እንዳበለ ከመይ ጌርና ኢና ንጠፍእ ዘለና? ኦኬ፣ ኣቦይን ኣደይን ኣብዚ ደረጃ ዝብፅሒኑ እኮ ኣብፂሖምኒ፣ ይመስግኖም እየ። ኩሉ ነገር ብዙሕ መንተይ ብዙሕ ገይሮም። ግን ኣነ ሎም መዓልቲ ተማሂረ ሙምክን ዶክተር ክኸውን እየ። ኦኬ፣ ተማሂረ ሙምክን ኢንጂነር ክኸውን እየ፣ ዝኾነ ነገር ክኸውን እየ። ኣነ ዶ በፃሕክዎ ሙምክን ንሶም ኣይበፅሑን እዮም፣ ግን ንሶም ብዙሕ እዮም ገይሮም፣ መንተይ ብዙሕ ፅዒሮም። እንታይ ይገብር ኣለኒ? ካብ ወለድና ፀኒሑና መርገም ከይኑና እዚ ክትርፍ ኣለዎ። ጀነሬሽን ንቃሕ ህዝበይ፣ ኣብ ምንታይ ኣለና? ኣብ ቀዳማይ ዓለም ኣለኻ ኸዓ ቁሩብ እዚ ነገር እዚ ካብ ጠፊእካ ተፋፊእካ ኣብ ቤንጠ ተኣቱ እቲ ነገር ረኣዮ። ቤንጠ ከማን ኬድካ ልክዕ እሱ እዩ ዘሎ። እቲ ሰለስተ ስላሴ ካብኡ ትጠዋወ ዘለኻ ኣብ ቤንጠ ኣለካ። እቲ ኩሉ እቲ ነገራት ኩሉ ኣብ ቤንጠ ኣሎ። እቲ ካብኡ ክትገድድ ከዓ ከማን ጥፍኣት ከማን ይመፅእ ኣሎ። እቲ ናይ ቤንጠ ከዓ እንታይ ርኢኻዮ? እዚ ኩሉ እንዳኽበርና ግን እቲ ፅሑፍ ዘሎ ቅድምና ማለት እዩ። ወንጌል ዮሃንስ 7:17 ከዓ ውርድ እንታይ ኢልና ኣብዚኣ ትሪእዋ ዘለኹም እንታይ ይብሎም? إن شاء أحد፣ ዝኾነ ሰብ ከምልከት እንተደልዩ፣ إن شاء أحد أن يعمل مشيئته፣ ፍቃዱ ክገብር እንተደልዩ፣ يعرف፣ ይፈልጥ። ኦኬ፣ يعرف التعليم፣ እዚ ትምህርቲ እዚ ክፈልጦ ኣለዎ። هل هو من الله፣ ካብ ኣምላኽ ድዩ أم أتكلم من نفسي? እዚ ኩሉ ዝገብሮ ዘለኹ ኣነ ካብ ነፍሰይ ድዩ ዋላ ካብ ኣምላኽ ክፈልጥ ኣለዎ። ኦፍ ኮርስ ካብ ኣምላኽ። እዚ ኩሉ ብፍቃድ ኣምላኽ፣ ፍቃድ ኣምላኽ ስለ ዝተዋህበ። ልክዕ ኣብ ቅዱስ ቁርኣን ከዓ وأبرئ الأكمه والأبرص وأحيي الموتى بإذن الله። ንዕውር ዓይኑ ከፍተሉ፣ ፃዕዳ ፃዕዳ ሕማም ዘለዎ ዓይኑ ክሳይ ይገብረሉ፣ ምውታት ይትስእ ብፍቃድ ናይ ኣምላኽ፣ ናይ ኣምላኽ እምበር ኦፍ ኮርስ ካብ ኣምላኽ ክሳይ ስለ ዝተዋህበ። እንደገና ከዓ እወ ኣብ ቲክቶክ ትዕዘቡ ዘለኹም እንሻላ እዚኣ ዳርጋ 50 ደቂቕ እያ ክትወስድ እቲኣ ላይፍ። እሳ ምስ ተወደአት ጌስት ክኸፍተልኩም እየ ኩላትኩም ዳርጋ 100ን ገለን ዘለኹም ማለት እዩ ኣብ ላይፍ ቲክቶክ። ከምዚ ትሪእዋ ዘለኹም እንታይ ኢሉ ሕጂ ኣብ ወንጌል ዮሃንስ ከዓ ውርድ እንታይ ኢልና ምዕራፍ 7 ፍቕዲ 18 ትቅፅል እያ ማለት እዩ። من يتكلم من نفسه፣ ካብ ነፍሱ ሲ ክብሪ ናቱ ይሓትት፣ يطلب مجده، مجد نفسه، وأما من يطلب مجد الذي أرسله፣ እቲ ክብሪ ናይ እቲ ኣምላኽ ዝለኣኾ ንዕኡ ድሓትት ግን ይብለና ኣሎ። مجد الذي أرسله فهو صادق፣ ግን እሱ ቅኑዕ እዩ። እወ ቅኑዕ ኢየሱስ ክብሪ ናቱ ይኮነን ድሓትት ዘሎ፣ ክብሪ ናይ ኣምላኽ። ኣነ ሓቂን ህይወት እየ፣ ብጀካ ብኣይ ናብ ኣቦ እዩ ድብል ዘሎ እምበር ናበይ ኣይበለን። ብፍጹም ናበይ ኣይበለን። ናብ ኣቦ ከምቲ ትሪእዎ ዘለኹም። ኦኬ፣ ኣብ ወንጌል ዮሃንስ 7:18 የንብብ ኣለኹም። من يتكلم፣ ካብ ነፍሱ ዝዛረብ ሲ ክብሪ ናብ ነፍሱ እዩ፣ ግን ካብ ኣምላኽ መፂኡ ዝዛረብ መጅድ ንመን እዩ ዝሓትት? ክብሪ ናይቲ ዝለኣኾ ንዑ። እሱ ከዓ ሓቂ እዩ። وليس فيه ظلم፣ እሱ ከዓ ብጣዕሚ ያኒ ጌጋ የብሉን ወይ ከዓ ظلم የብሉን ይብል ኣሎ ማለት እዩ። እዚ ሕጂ ቃል ብቃሉ ንርእዮ ኣለና። እዚ ነገር እዚ ቃል ብቃሉ ንርእዮ ኣለና። መን እዩ ዝጠፍእ ዘሎ? መን እዩ ጠፊእ ዘሎ? እቲ ግዜ ይረኣየኒ የለን። ናይቲ ክስታይ ነቲ ማይ ክስታይ ክገብር ማለት እዩ። إن شاء الله تشير عليه بالاتصال ولا أي شيء، الوقت ما باين لي. على كل حال እወ ከምዚ ሕጂ ልክዕ ንርእዮ ዘለና ማለት እዩ። أو ننتقل إلى ثلاثة፣ ሳልሰይቲ እስከ ክንሰግር። انتقل إلى رقم 3، بارك الله فيك مشرف. ኦኬ፣ ልክዕ ሕጂ ከምዚ ንሪኣ ዘለና ከዓ ብቅድምና ዘሎ ከምቲ ትሪእዎ ዘለኹም ንሕና እቲ ጽሑፍ በሎ ብኡ ኢና ክንከይድ ማለት እዩ። እቲ ጽሑፍ ከዓ ልክዕ ኣብ ክሳይ ዝመርሓና። እዚ ካብ ቅድምኩም ዝረአ ዘሎ፣ I hope ይረአ ዘሎ እውን፣ ይረአ ዘየለ ከዓ ደሓን ብቴሌቪዥን ይረአ ስለ ዘሎ እቲ ክሳይ ጸገም የሎን ማለት። ልክዕ ከምቲ ትሪእዋ ዘለኹም ይሕዋተይ፣ እስከ። Sorry, sorry, sorry. እዚ ናይ ፌስቡክ ሼር ክብል ነይረ። እዋ። ፌስቡክ ዘለዉ ሼር ኣይበልኩሎም እየ ነይረ፣ ክበጽሖም ኢንሻላህ። ኦኬ፣ ልክዕ ከምዚኣ መጽያ ዘላ ንሪኣ ዘለና። እንታይ ይብለና ሕጂ ንኣብነት ኣብ ወንጌል ዮሃንስ 8:40። I hope ይረኣየኩም ዘሎ፣ ቲክቶክ ዘለኹም ይረኣየኩም ተሎ። ኣብ ወንጌል ዮሃንስ ምዕራፍ 8 ፍቕዲ 40 እንታይ ርኢናያ? እንታይ ይብል የሱስ? ሰላምታ ይብጽሖ። እንታይ ይብሎም? "ولكنكم الآن تطلبون أن تقتلوني." ግን ሎማ ሕጂ ኸኣ ትፍክሩ ኣለኹም ንዓይ ክትቀትሉኒ። "وأنا إنسان." ኣነ ግን ሰብ ከማኹም። ኣብ ትግርኛ እንታይ ርኢኹሞ? ሰብኣይ ኣብ መጠረሻ ኣምጺኦም። ግን ጸገም የለን። ገማጢሎም፣ ገማጢሎም ኣብ መጠረሻ እታ ጽሕፍቲ ካብ ደላ ጸገም የለን። "ولكنكم الآن تطلبون أن تقتلوني وأنا إنسان قد كلمكم بالحق الذي سمعه من الله، هذا لم يفعله إبراهيم." ኣነ ብሓቂ ዝተዛረብኩኩም ሰብኣይ ክትቀትሉኒ ዘለኹም፣ እዚ ግን ማንም ኣብርሃም ከማን ረቦን ይብል ኣሎ። ሰብኣይ እየ ካብ ዝበለ፣ ኣነ ኸኣ ኣምላኽ እየ ዝብል ጽሑፍ ካብ ዘየለ ስለምንታይ ይጠፍእ ኣለኻ ህዝቢ? መን እዩ ዝጠፍእ ዘሎ? መን እዩ ዝጠፍእ? ህዝበይ ንቃሕ፣ ወላሂ ልዓዚም። ካባኻ ዝረኽቦ ነገር የለን። ንዓኻ ጥራይ ሓቂ ክትፈልጣ። እቲ ሓቂ ከጥዋኩም ንስኻ ሓራ ክተውጻእኩም እያ። ብዛዕባ እቲ መጽሓፍ እዩ መስኪሩ። እቲ መስኪርዎ ዘሎ ንዕኖ ምጽኣላ ናይ የሱስ ዝበሎ። ኣብ ራእይ ኸኣ እንታይ ርኢኻዮ ማለት እዩ? ኣብ ራእይ ብል፣ ኦኬ። ኣብ ራእይ እንታይ ርኢና ኸኣ እንታይ ይብለና ኣብዚ? ኦኬ። ጠይብ። ኦኬ፣ እስከ እቲ ናይ ሰከንድ እዩ። 38። እቲ፣ ኦኬ። ንስዓ ግዜ ዘሎ እቲ ናይ ማለት እዩ። እወ። ኣብዚ ኣብ ራእይ ዮሃንስ ርኢኻ፣ فقال፣ ኣብ ራእይ ዮሃንስ 22:9፣ فقال لي: "انظر، لا تقل لأني عبد معك ومع أخوتك." ኣነ ግን ምሳኻ ባርያ እየ ምስ ኣሕዋትካ፣ الأنبياء፣ እቲኦም ነቢያት፣ الذين يحفظون أقوال هذا الكتاب، اسجد لله. ንሓደ ኣምላኽ ተገዛእ ኢለ። እቲኦም ኣምላኽ ኩሎም ካብ ኣምላኽ ዝተላእኹ ንሓደ ኣምላኽ ገዛእ እንዳበሉ ይምህሩ ዝነበሮም ንዑ፣ እዚ ትምህርቲ እዚ ይምህር ነይሩ የሱስ ሰላምታ ይብጽሖ። ኣብ ማቴዎስ ከኣ ልክዕ 23:9 እንታይ ርኢኻ? "ولا تدعوا لكم أبا على الأرض." ኣብ መሬት ሲ ኣቦ ኢልኩም ኣይትጸውዑ፣ ኣቦኩም ዘሎ ሓደ ኣብ ሰማይ፣ ኣብ ሰማይ ዘሎ ንሱ ሓደ እሱ እዩ። እወ ንሱ እዩ። ከምኡ ስለ ዝኾነ ኣቦ ኢልካ ዘለኻ ኣምላኽ ክትጽውዖ እንከለኻ ንኣብነት ልክዕ ውርድ እንታይ ኢልና ኸኣ ኣብ ማቴዎስ 7:22 ኣብ በታ መዓልቲ እቲኣ ብዙሓት ጎይታይ كثير يقولون في ذلك اليوم: "يا رب، يا رب، أليس باسمك تنبأنا، وليس باسمك أخرجنا شياطين، وباسمك صنعنا قوات وعجائب كثيرة؟" سبحان الله، سبحان الله. በታ መዓልቲ እቲኣ ብዙሓት ጎይታይ ብሽምካ እንዲና ተነቢእና፣ ብሽምካ እንዲና ሸዋጢን ነውፅእ ነርና፣ ብስምካ እንዲና እሞ ብዙሕ ተኣምራት ጌርና። ኣነ ድማ ከቶ ተመሊሰ ኪዶ ከቶ ኣይፈልጠኩም እየ ኣንቱም ገበርቲ ዓመፅ ክብሎም እየ ይብለና። እቲ ጽሑፍ ቅድምና ኣሎ ኣሕዋት። እዚ እንዳረኣኹ ኣነ ከመይ ገይረ እክያሎ ጸሊም ተኸዲነ ብለይቲ ኸይድ? ቅድምና ዘሎ እንታይ ይብል ኣሎ? በታ መዓልቲ እቲኣ ብዙሓት ጎይታይ መዓስ እዩ እሱ ክምለስ እንከሎ ተመሊሱ እዚ መስቀል ወዲ መስቀል ትብሎ ዘለኹም ንዑ ክሰብር ስለ ዘይተሰቕለ፣ ስብሓንላህ። በታ መዓልቲ እቲኣ እሱ ተመሊሱ፣ ስብሓንላህ፣ "أأنت قلت للناس اتخذوني وأمي إلهين من دون الله؟" እንታይ ኢልዎም? ስብሓንላህ፣ ከምዚ ይበልክዎም ብፍጹም፣ ብፍጹም ኣብ ቅድሚ ኣምላኽ ከምዚ ይበልክዎምን ኣነ ንሓደ ኣምላኽ ተገዝኡ ኢለዮም፣ ንስኻ ከኣ ትፈልጥ ኢኻ ኣነ ከ እንታይ ከም ዝበልክዎም ኢሉ ይምልሰሉ። እዚ ከኣ ልክዕ ኣብዚ ኣብ ማቴዎስ ኣለካ እንታይ ይብሎም ኣሎ? በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እንዲና ተነቢእና እሞ ብስምካ እንዲና ብዙሕ ተኣምራት ጌርና ወሰዋጢን ነውፅእ ነርና ክብሉን እዮም። ጎይታ ስለ ዝበልዎ እንታይ ክምልሰሎም እዩ? ንስኻ ኪዱም ከቶ ኣብዚኣ ኣላትኩም ማቴዎስ እወ፣ ኣይፈልጠኩምን እየ ኣንቱም ገበርቲ ዓመፅ ብስምካ أخرجنا شياطين ኣይፈልጠኩምን እየ ክብሎም እዩ። ማቴዎስ 19:26 ከኣ فنظر إليهم ከምዚ ኢሉ ጠሚትዎም وقال لهم: "هذا عند الناس غير مستطاع ولكن عند شيء مستطاع." ኣብ ሰብ ዝኾነ ነገር ክገብር ብዙሕ ያኒ غير مستطاع ኣይከኣልን እዩ። ሰብ ኩሉ ነገር ክገብር ተኣምር ክገብር ብፍቓድ ኣምላኽ እዩ እምበር ብፍቓዱ ኣይከኣልን እዩ። ከምቲ ካብ ነፍሰይ ዝኾነ ነገር ገብር ኣይበሎ ኣብ ወንጌል ዮሃንስ 5:30 ንርእዮ ዝነበርና ማለት እዩ። ካልእ ድማ ከምቲ ዝረኣናዮ፣ የሱስ ዝብሎ ዝነበረ ማንም ኩሉ ተኣምራት ካብ ፍቓድ ኣምላኽ ይገብሮ ነይሩ እምበር ካብ ነፍሱ ዝኾነ ነገር ገብር ኣይክእልን። ሕጂ እንታይ ይብሎም ኣብዚ ኣብ ማቴዎስ 19:26 فنظر إليهم يسوع የሱስ ከምዚ ኢሉ ጠሚቶም وقال لهم هذا እዚ ከምዚ ከኣ ኢልዎም عند الناس غير مستطاع ወዲ ሰብ ዝኾነ ነገር ገብር ኣይክእልን እዩ ولكن عند الله كل شيء مستطاع ግን عند ኣምላኽ ዝኾነ ይክእል እዩ ይብሎም ኣሎ። እንታይ ይረዳእና? ወዲ ሰብ ኢሉ ዝጽዋዕ መን እዩ ኣሕዋት? ወዲ ሰብ እዩ። እዩ። ወዲ ሰብ ዝኾነ ነገር ገብር ኣይክእልን እዩ፣ ግን ኣምላኽ ክእለት ኣለዎ። ስለዚ ነወዲ ሰብ ገዲፍካ ነቲ ሓደ ፈጣሪ ንዑ ተገዛእ። ወዲ ሰብን ኣምላኽን ኣበይ ከዓ ክልቲኣቶም ብሓንሳብ ክትርድኦም ክትገልጾም ክትሓስበሎም ዝሓወይ ኣብ ሮሜ ምዕራፍ 1 ፍቕዲ ካብ 20 ወሪድካ ስጋብ መጠረሽታ እንተሪኢኻዮ እቶም ሓቂ ኣምላኽ ንዕኡ ገዲፎም ነቲ ምስልን ስእልን ለቢሱ ቅድሚኦም ዝመተ ዝተላዕለ ንዕኡ እንዳተገዘእዎ ንሓቂ ኣምላኽ እንዳፈለጥዎ ስለ ዘየኽበርዎ ኣብ ሓሳቦም ከዓ ኣብ ትርፊ ሓሳቦም ከዓ ከቶ ኮይኖም ይብለና ኣሎ። የሕዋት እንታይ ተሪፉ ካብዚ ንላዕሊ? ጸሊምን ጻዕዳን ዘይፈላሊ ግዜ ድዩ በጺሕና? ኖ ኖ፣ ግዜ ኣይኮነን እቲ ጸገም፣ እቲ ጸገም ናባና እዩ። ኣርባዕተ ነጥቢ። ጸሊምን ጻዕዳን ዘይፈሊ ህዝቢ ዲና ኮይና? ኖ ኖ፣ እቲ ጸገም ኣብቲ ህዝቢ ኣይኮነን፣ እቲ ጸገም ናባኻ እዩ። እቲ ስኻ ትርዳእ ደየለኻ። ዲያቆን ናቱ ስራሕ ኣለዎ፣ ኣቦይ ቀሺ ናቱ ስራሕ ኣለዎ። ብድሕር ዝኾነ ነገር ዝረኽቦ ኣነ እቲ ዘሎ እዩ እቲ ነገር ንሪኦ ዘለና ማለት እዩ። ማንም ዝኾነ ነገር ናቱ ነገር ኣለዎ። ግን ንስኻ ዓይንኻ ክፈት። እዎ እሱ ሕቶቶ ግን እቲ ሕቶ ምስ ርእስኻ ዘይከይድ ተኸይኑ ኣይድልየካን እዩ። ዳሴት ምስ ሓሳብካ ዘይከይድ ተኸይኑ ኣይድልየካን እዩ። ኢማጂን ግበሮ ሓወይ፣ ወድኻ ሰሪቑ ብወድኻ ዝገበሮ ንስኻ ኢኻ ንስኻ ትፍረድ እንታይ ኢሎም ካብ ቤት ፍርዲ ትቅበሎ ዶ እዚ? ኣይትቅበሎን ኢኻ ምሽ? ግን ከምኡ ተባሂልካ ኣለኻ። ሓጢኣት ዝገበሮ ንስኻ ትሕተተሉ ኣለኻ። ሓጢኣት ንስኻ ዘይትገበርካዮ ኣዳም ዝገበሮ ንስኻ ትሕተተሉ ኣለኻ። መን ይመተሉ ኣሎ ትፈልጥ ከ? የሱስ ሰላምታ ይብጽሖ። እሱ ዘይገበሮ ኣዳም ዝገበሮስ እስኻ ተሓቲትካሉ መንተኻ ከዓ መን ይመተሉ ኣሎ? የሱስ ይመተሉ ኣሎ። ከመይ ጌርካ ነዚ ነገር እዚስ ሓጢኣት ኣብ ሕዝቅያል 18:20 ከዓ ማንም ኩሉ ነፍስን ቢማ ከሰበት ረሂና ይብለና ኣብ ቅዱስ ቁርኣን። ኣብ ሕዝቅያል 18:20 ከዓ ማንም ነፍሲ ሓጢኣት ትገብር ንሳ እያ ትሕተት። ውሉድ ብኣበሶ ናይ ኣቦኡ ኣይሕተትን እዩ። ማንም ሓጢኣት ዝገበረት ነፍሲ ንሳ እያ ትመውት ይብለና። ካብዝን ነብዝን ዝበዝሕ ነገራት ኣሎ። መን እዩ ዝጠፍእ ዘሎ ህዝበይ? ህዝብና ደይንነቅሕ ደይንነቅሕ ተመሊስና ሽዑ ካብ ብሓዲሽ ንኣምላኽ ንዓኻ ክንግዛእካ ሓጢኣት ወዲ ሓጢኣት ጌርና ገዲእና እቲ ሓቂ ምስ ረኣና በቃ ምስ ሞትና መለሰና ሕጂ ካብ ብሓዲሽ ንዓኻ ክንግዛእካ ክንብሎ ንኽእል ኢና? ኣርባዕተ ነጥቢ የለን። እነሁም ኢለይሃ ላ የርጅዑን ሓታ ኢዛ ጃአ ኣሓደሁም ልመውት ቃለ ረቢ ርጅዑን። ሓደ ምስ ሞተ ከዓ እቲ ኩሉ ብክልተ ዓይኑ ገሃነምን ገነት ምስ ረኣየ ከም ዝነበረ ኩሉ ነገር ምስ ተረድኦ እንታይ ኢሉ? ቃለ ረቢ ርጅዑን፣ ኣምላኽ ምለሰኒ ናብ ዓለም ብሓቂ ንሓቂ ንዓኻ ጥራይ ክግዛእ ብስላሴታት ኩሉ ክሒደ በዲ መንፈስ ገለ ኩሉ ክሒደ ሓደ እስኻ እያው ኣምላኽ እስራኤል ንዓኻ ኢሉ ይሓቶ። እንታይ ኢሉ? ቃለ ረቢ ርጅዑን ሓታ ኢዛ ጃአ ኣሓደሁም ልመውት ቃለ ረቢ ርጅዑን ለዓሊ ኣዕመሉ ሳሊሐን ፊማ ተረክት። በቲ ትገብሮ ዝነበርኩ ኩሉ ሕማቓት ትገብሮ ዝነበርኩ ንዓኻ ሓደ ክግዛእካ። ኢማጂን ግበሮ፣ እሱ እዩ ተቀራረብ እዩ። እንታይ ይብሎ ኣምላኽ? እንታይ ይምለሰሉ? ዋላ ክርስትያን ቤንጤ ይኹን ብእምነት እያ ገነት ትእቶ እምበር ብሰናይ ተግባር ኣይኮነን። እምበር ቻይና 2 ቢልያር ኣለዉ ወይ ከዓ ንዑ ዝሓልፍ ኣለዉ። ብዙሕ ንድኻታት ይሕግዙ፣ ብዙሕ ጽቡቕ ነገራት ይገብሩ። እዚ ግብሪ እዚ ግን ገነት ይእትዎም እዩ? ኣይእትዎምን እዩ። ደኣመንካ እንተ ኣሚንካ ንድንግል ማርያም እንተ ሓቲትካ ንገለ እንተ ሓቲትካ ንገለ እንተ ሓቲትካ ንሓደ ኣምላኽ ኣመንካ ብፍጹም ገነት ኣይትኣትዋን ኢኻ። ንሓደ ኣምላኽ ዮ መሻርክቲ እንታ ጌርካ ንየሱስ ምስ ኣምላኽ እንደገና ኻ ንድንግል ማርያም ትሓትት። ድንግል ማርያም እዎ ንወድኺ ሒተትና፣ ወዳኸ ንኣምላኽ ይሕተተልካ። ክንደይ ክንደይ ትበጽሖ ኣለኻ። እዚ ኸዓ ቀዳማይ ንዲያቆን ንኣባት ነፍሲ ኢኻ ትሓትት። ኣባት ነፍሲ ኸዓ ንድንግል ማርያም ክሓተልካ፣ ድንግል ማርያም ከዓ ወዳ ክትሓተልካ፣ ወዳ ከዓ ንኣምላኽ ክሓተልካ። ረኣዮ እሞ ረኣዮ፣ ስብሓንላህ፣ ኣብ መንጎኻ መንጎ ኣምላኽ ማንም ዝኾነ ነገር የለን። ከመይ ጌርካ እዚኣ ፀሓይ ስብ ከቢርቶ ጌርካ ክትሽፍና ትፍትን ዝሓወይ? ኣይሽፈን እዩ። ኣምላኽ ሓደ እዩ። ዳይሬክት ንዑ ሕተት። ኣብ መጽሓፍ ቅዱስ ካብ ጠበሽ ኢሉ ወሪዱልካ ኣሎ፣ ግን ሎም መዓልቲ ትፍጽመን ኢኻ። እንታይ ይብል ኣሎ መጽሓፍ ቅዱስ? ጸሎት ክትገብሩ እንከለኹም ኣቦ ናብ ሰማይ ዘለኻ እንዳበልኩም ጸልዩ። እዚ ኣቦ ናብ ሰማይ ዘሎ ንዑ እንዲና ንጽውዕ ዘለና። ካብ ማንም ክርስትያን ኣቦ ናብ ሰማይ ዘለኻ ብኡ ትሰምዕን ኢኻ። ጸሎት ክገብሩ እንከለዉ ጥራይ ናብ ኣቦ ናብ ሰማይ ጎይታ ይብሉ እምበር ኣይሰምዖን ኢኻ ካብኦም ማለት እዩ። እዚ ሓቂ እዚ እንዳረኣኻዮ ኣይተጥፍኣ ህዝበይ፣ እዚ ንሪኦ ዘለና። ኦኬ፣ ረቕሚ 4፣ ባረከላሁ ፊክ ሙሽሪፍ። ኦኬ፣ ኣብ ሕጂ እንታይ ርኢና ኸዓ? ናዓም፣ ኣብዚኣ ኢና ኣብ ማሪቆስ ኣሕዋት ሓድነት ናይ ፈጣሪ ክትርኢ እንታይ ኮንካ ኣብዚ ቅድምኻ ኣሎ መጽሓፍ ቅዱስ። ኣነ ይኮንኩን ዝብለካ፣ ኣብ መጽሓፍ ቅዱስ ቅድምና ኣሎ ሓድነት ናይ ፈጣሪ፣ ፈጣሪ ኣምላኽ፣ ህያዋ ኣምላኽ፣ እቲ ሓድነት ናቱ ኣብዚ ቅድምና ኣሎ። ክትርእዮ እንተ ደሊኻ ማለት እዩ። ኦኬ፣ ከመዓራርየልኩም ቁሩብ። እዎ፣ ሓድነት ናይ ፈጣሪ ክረኣየካ እንተ ደሊኻ ኣብዚ ቅድምና ኣሎ ማለት እዩ። ቃል ብቃሉ ሕጂ እቲ መጽሓፍ ቅዱስ ከዓ ዝብሎ እንታይ ርኢና? ቁሩብ ከመዓራርየልኩም፣ እቲኦም ናይ ቲክቶክ ይረአ የለን መስለኒ። እዎ፣ እዎ፣ ቴንክ ዩ። ይረአ ኣሎ ሕጂ መስለኒ። እዎ፣ እዎ። ቁሩብ ርሕቕ ኢሉ ክኸውን ይኽእል እዩ፣ ግን ከም ገለ ጌርኩም ኣገዳሲ ይኮነ እቲ ስእሊ ናተይ፣ እቲ ስእሊ እቲ ጽሑፍ እዩ። እቲ ጽሑፍ ይረኣይኩም እንተሎ ኣብ ቲክቶክ ዘለኹም እሱ እቲ ኣገዳሲ፣ ዓቢ ኮይኑ ከምዚ ክረኣይኩም ማለት እዩ። ቴንክ ዩ። ካልእ፣ እዎ። ካልእ ድማ ንሪኦ ዘለና ኣብ ማሪቆስ ምዕራፍ 12:28። ስለምንታይ ካብ 8 ይጅምር ኣለኹ ኣሕዋተይ? ነቲ ነገር ነገር ክርዳእና እምበር እቲ ሓሳብ ነቲ ፖይንት ናተይ ኣብ 30 እያ ዘላ። ግን ነቲ ነገር ክርዳእ። ኦኬ፣ እንታይ ይብሎ የሱስ? ንኣብነት ሓድነት ናይ ፈጣሪ እዩ። ኣብ መጽሓፍ ቅዱስ ክሓቶ እንከሎ ንየሱስ ክሓቶ እንከሎ እንታይ ክብሉ እዩ? ማርቆስ 12:28፣ فجاء واحد من الكتبة፣ ካብቲኦም ጸሓፍቲ ንየሱስ መጺእዎም፣ وسمعهم يتحاورون፣ የሱስ ከኣ እንዳተዛረቡ ክልቲኣቶም እንዳተዛረቡ የሱስ ሰሚዕዎም። فلما رأى أنه أجاب حسنا፣ ምስ ሰምዖም ከኣ ኦኬ ኦኬ ኢሉ መሊሱሎም የሱስ ነቲ ዘረባኦም። سأله وصايا፣ ሓደ ንየሱስ መጺኡ ሓቲትዎ፣ أي الوصايا هي أعظم፣ እንታይ እያ እቲያ ቀዳመይቲ ትእዛዝ ኢሉ። ቀዳመይቲ ትእዛዝ እንታይ ኢሉ ይሓተሉ? ይሕዋት፣ ኣብ መጽሓፍ ቅዱስ ትእዛዝ ኢና ንሓትት ዘለና። ይምልከተካ ከም ኣማኒ መጠን? Of course ይምልከተካ እዩ። እንታይ እቲያ ቀዳመይቲ ትእዛዝ ኢሉ ሓቲትዎ? أي الوصايا كله። መርቆስ ኣብ 29 እንታ ወሪድና፣ ኣብ 12:29 ውርድ እንታይ ኢና? فأجاب يسوع፣ የሱስ ከምዚ ኢሉ መለሰ፣ إن أول وصايا اسمع يا إسرائيل الرب إلهنا፣ ሰለስተ ሰላሰ ይብሎ ኣሎ ኣሕዋት። ስማዕ እስራኤል፣ እቲያ ቀዳማይቲ ትእዛዝና ኣብ ወልድ መንፈስ ቅዱስ እዚኦም ሰለስተ ሓደ እዮም ይብሎ ኣሎ። ጽሑፍ ኣሎ ቅድሚና። اسمع يا إسرائيل إن أول الرب إلهنا هو رب واحد። واحد፣ ሓደ፣ ሓደ። ሰለስተ ስላሴ የብላን፣ ኣርባዕተ፣ ሰለስተ ስላሴ የብላን፣ ኣካል የብላን፣ ገለ የብላን፣ ገለ። ቁኑዕ ቅድመኻ ኣሎ ዝሓወይ። ቀዳመይቲ ትእዛዝ ኣብ መጽሓፍ ቅዱስ እንታይ እንታይ ኢሉካ ሓደ እንተሓቲቱካ? እዋ፣ ጓልካ እንተሓቲታትካ እስከ? ጓል ኣለካ፣ ወዲ ኣለካ፣ እንተሓቲቶምካ፣ ቀዳመይቲ ትእዛዝ ኣብ መጽሓፍና ኣቦይ እንታይ እንታይ ኢላትካ እንታይ ክትምልሰላ ኢኻ? ኣብ ወልድ መንፈስ ቅዱስ እዚኦም ሰለስተ ሓደ እዮም ክትብላ? ሙምክን ክጠዋዊ ትፍትን ኢኻ ዝኾነ ነገር፣ ግን እቲ ጽሑፍ እንታይ ይብሎ? እስማዕ እስራኤል፣ ትእዛዝ እግዚኣብሔር ኣምላክካ ሓደ እዩ ኢሉ ከምዚኣ መሊሱ ኣሎ። ከምኡ ዶ ትምልስ ኣላ? ወላሂ ከምዚ እንተመሊስካላ ጽባሕ ሸሃዳ ገይራ ትመጽኣካ። ኣብ ሓደ ፈጣሪ ትመጽእ። ስለምንታይ? እቲ ሓቂ ስለ ዝኾነ። ይሕዋት፣ እስማዕ እስራኤል፣ እግዚኣብሔር ኣምላኽና ሓደ እዩ እንዳበለ ኢየሱስ ባዕሉ ኣምላኽና እንዳበለ፣ ኣምላኽካ ይብሎ የሎን። ርኣያ እቲያ ጽሒፍትኻ ኣምላኽና ይብል ኣሎ። ልክዕ ከምቲ እሱ ኣብ ወንጌል ዮሃንስ 20:17 ኣምላኸይን ኣምላኽኩም ይብሎ ዝነበረ። ልክዕ ኣብ ወንጌል ዮሃንስ 17 ካብ ሓደ እንታይ ጀሚርካ ንክርዳእካ እቲ ዛንታ ካብ ሓደ ጀሚርካዮ እንታይ ብል ነይሩ? ኣቦይ፣ እዚ ኩሉ ክብሪ ዝሃብካንስ ኣነስ ፈጺመዮ። እንታይ እቲ ክብርኻ? ካብ ጸልማት ናብ ሓደ ኣምላኽ ክጽውዖም። ስብሓንላህ። እዚ ኩሉ እስኻ ዝሃብካኒ ክብሪስ ፈጺመዮ። እሞ ኸዓ ፍቃድካ ክኸውን ኢሉ ይዛረብ ነይሩ። ኦኬ፣ ፍቃድካ ክኸውን ኢሉ ይዛረብ ነይሩ። ሕጂ እዚ ነገር እዚ ምስ ረኣኻዮ እንታይ ይርዳእና ኣብዚ፣ እቲ ሓሳብ ከነብጽሖ ማለት እዩ። ኦኬ፣ እቲ ግዜ፣ ኦኬ፣ እዋ። المشرف أعطيني جرس إذا وقت الفاصل الآن أعطيني جرس لأن الرسائل ما يظهر لي. تمام، خلاص، أوكي، طيب، أعملها. أوكي، أوكي. فاصل ክንምለሰኩም ኢና إن شاء الله. فاصل ونرجع لكم. طيب. هو الإسلام، هو الإسلام، هو الإسلام، هو الإسلام، هو الإسلام. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ፣ ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام. طيب. السلام عليكم ورحمة الله وبركاته. ኣሕዋትን ኣሓትን፣ ተመሊስናኩም ኣለና ሕጂ እውን ካብ ሓድሽ እንሻኣላህ። እቲ መደብ ከምቲ ትሪእዎ ዘለኹም። ኦኬ፣ ንቐጽል። رجعنا في نفس النقطة اللي كنا موجودين فيها، رقم 4، بارك الله فيك. طيب، ኣብ ምንታይ በጺሕና ነርና? ከምቲ ትሪእዎ ዝነበርኩም፣ እዎ፣ እንታይ ኢሉ መሊሱሎም? ኦኬ፣ እቲ ቀዳማይቲ ትእዛዝ ስማዕ፣ ኣምላኽ ጎይታና ሓደ እዩ ኢሉ ምሽ ነጊርዎ ነይሩ። ልክዕ ከኣ እንታይ ኢሉ መሊሱሉ ዶ መስለኩም ኣሕዋት? እሱ እንታይ ኢሉ መሊሱሉ መስለኩም? ንኣብነት ከም ኤግዛምፕል እንታይ ርኢና? እንታይ ኢሉ መሊሱሉ? ኩሎም ጌስት ሓደ ሓደ ትብሉ ዘለኹም ክህበኩም እየ ምስ ወዳእና። ድሕሪ ፍርቂ ሰዓት ክንውድእ ኢና፣ ግን ኣነ ምሳኹም ክቅጽል እየ። ኦኬ፣ ኣብዚ እንታይ ርኢና? الكتبة، فقال له الكاتب፣ ትጽሕፍ ዝነበረ እንታይ? جدا يا معلم፣ እወ ሓቅኻ ጎይታ። መዓልም ሕጂ መዓልም እያ፣ መሃሪ እያ፣ መምህር እያ። ንስኹም ጎይታ፣ ጎይታ ተቐይራ፣ ፍርቁ ከዓ መምህር ተፀዊዓ ኣላ። ኣልሙሂም እቲኣ ናይ ጎይታ ብዙሕ ኣጠራጢራትኩም ስለ ዘላ እቲኦም ኣሕዋተይ፣ ጎይታ ከዓ ንዓ እንታይ ማለት እዩ? ሓንቲ መዓልቲ ንዓ መደብ ጌርና ሒዝና ክንመፅእ ኢና። እንታይ ማለት እዩ ጎይታ ክንርኢ ኢና ማለት እዩ። ለኣኑ ንየሱስ ክበሃል እንከሎ ሎርድ ይፀሓፍ፣ ንእግዚኣብሔር ኣቦ ክበሃል እንከሎ ጎድ ኢሉ ይፀሓፍ። እዚኣ ነገር እዚኣ እውን ክነብርሃልኩም ኢና እንሻላ ብሓንቲ መዓልቲ። ለኣኑ ንፍርዖን ንኣሮን እንታይ ኢልዎ? ንሙሴ እንታይ ኢልዎ? እስኻስ ጎይታ ኣምላኽ ናይ ፍርዖን ክገብረካ እየ ኢልዎ። ከም መልኣኽ ኮይኖም ካብ ሰማይ ወሪዶም ነገር ይበሃል ኣብ መፅሓፍ ቅዱስ እውን ክነት እዩ። ሕጂ፣ ሶሪ፣ እንታይ ርኢና ኣብዚ ናይ ማርቆስ 29? እወ፣ ፅቡቕ ኣለኻ ጎይታ፣ እሳያ እቲኣ፣ እወ፣ ኣብ 32፣ ፅቡቕ ኣለኻ ጎይታ፣ እሳያ ብሓቂ ፅቡቕ ተዛሪብካ ኢሉ ኢልዎ። فقال له الكاتب: جدا يا معلم، الحق قلت، لأنه إله واحد وليس إله سواء. ብጀከኡ ኣምላኽ የለን፣ ሓደ ኣምላኽ እዩ፣ ፅቡቕ ኣለኻ ጎይታ ኢሉ ከምዚ ኢሉ መሊሱሉ ማለት እዩ። ሓሳል ብቃሉ ከምዚ ኣብ ቅድመና ዘሎ ማለት እዩ። ቃል ብቃሉ እንታይ ርኢኹሞ? እቲ ፅሑፍ ርዱእ እዩ ማለት እዩ፣ ነቲ ሰብ ክርድኦ ዝደሊ። ኦኬ፣ ሕጂ ውርድ እንታይ ኢልና ከዓ ኣብ ማርቆስ 7:7፣ وباطلا፣ እዚኦም ግን ንዓይ ብጌጋ ይግዝኡኒ፣ وباطلا يعبدونني፣ ጌጋ ይግዝኡኒ ኣለዉ፣ وهم يعلمون أن تعاليمي هي وصايا فقط፣ ብጌጋ ንዓይ ይግዝኡኒ ኣለዉ፣ وباطلا يعبدونني وهم يعلمون تعاليمي هي وصايا الناس። በቃ ብጌጋ ይግዝኡኒ ኣለዉ። ትምህርቲ ናተይ ከዓ ይፈልጡ፣ ምኽሪ ንሰብ እዩ። ታዕሊም ናስ ንሰብ ምምሃር። ካብዚ ሓሊፍካ ንኣምላኽ እየ ገለታት የብልን ብፍጹም። እዚ ጥፋት እዚ ንዓኻ ስኻ ትገብሮ ዘለኻ እዩ ህዝበይ። ብእውነት፣ ብእውነት። ስብሓንላህ። ኣብ ማርቆስ 10:17 እንታይ ርኢና ኸዓ? እዚኣ ዛንታ እዚኣ ብጣዕሚ ደስ ትብል እያ። وفيما هو خارج إلى الطريق ركض واحد وجثى على ركبتيه። ኣብ መንገዲ እንዳኸደ የሱስ ሓደ ተንበርኪኹ ተጸቢዎ ኣብ መንገዲ ማለት እዩ። واحد وسأله፣ ኦኬ፣ وسأله أيها المعلم الصالح፣ ኣታ ክቡር ጎይታ፣ እንታይ ክገብር ኣለኒ እቲኣ ናይ ዘልኣለም ህይወት ክኣቱ? أيها المعلم الصالح، ماذا أعمل لأرث الحياة الأبدية؟ እንታይ ክገብር ኣለኒ ናይ ዘልኣለም ህይወት ክወርስ? ናይ ገነት እያ ኣሕዋተይ። እንታይ ክገብር ኣለኒ ገነት ክኣቱ ይብሎ ኣሎ፣ ይሓቶ ኣሎ፣ መምህር ኢሉ ይሓቶ ኣሎ። أو معلم الصالح። معلم الصالح ክበሃል እንከሎ የሱስ እስልምና معلم الصالح፣ እዎ معلم الصالح እዩ። ግን ኣብዚ ሕጂ እቲ ጸገም ኣብዚኣ ኣርባዕተ ነጥቢ ክትብሉላ ዘለኩም ህዝቢ፣ ነዚኣ ክፈትሕዋ ስብሓን ቤንታ ከዓ ኣብ ውድቀት ዝወድቅዋ ረኣይዋ። እዚኣ ነገር እዚኣ ብፍጹም ዝፈትሓልካ እዚኣ፣ እዚኣ ከማን መድሓነትካ ነይራ ህዝበይ፣ ወላሂ ክድሕን እንተደልዩ። ኣንታ መምህር ክቡር፣ ጽቡቕ መምህር ጎይታ፣ እንታይ ይገብር ኣለና ናይ ዘለኣለም ህይወት ኢሉ ምስ ሓተቶ፣ እንታይ ኢሉ መሊስሉ የሱስ? እንታይ ኢሉ መሊስሉ? ከምኡ ገይሮማ ስለ ዘለዉ፣ ግን ኣብቲኣ ናይ ኦርቶዶክስ ተሓልያ ኣላ ስጋብ ሎማዓልቲ። ሄር እያ ትበሃል፣ ስብሓንላህ። እዝጋብሄር። ደሓን፣ ኣትሊስት ሄር እንታ ስለ ዘላ ጸገም የለን። እዝጋብሄር ክትከውን ዝነበራ ሄር ገይሮማ ኣለዉ፣ ግን ኣትሊስት ይርድኣና እዩ። ነቲ ካብ ቻይና ዝመጸ እዩ እታ ሄር ክትርድኦ ዘይትክእል እምበር፣ ወይ ኣብ ፊሊፒን ዶ ባንግላዴሽ ዶ እቲ ሄር ክትርድኦ ዘይትኽእል። ተዛረብቲ ትግርኛ ግን ሄር እዝጋብሄር ምዃና ንፈልጣ ኢና፣ ጸገም የለን። ህዝበይ ንቃሕ፣ እቲ ካልእ ሰብ እያ ትሽዓቶ ዘላ። እቶም ኣብ ዓረብ ዘለዉ ሳልሕ ገይሮም ኣለዉ። የሱስ ሳልሕ ኣይኮነን እሞ ሳልሕ እዩ፣ ኦፍኮርስ። ስለምንታይ ንዓይ ሳልሕ ትብሉኒ ክብል? ኖ፣ ሳልሕ እዩ የሱስ። ሳልሕ እንታይ ማለት? ጽዱቕ እዩ ወይ ከዓ ምሩጽ፣ ኦፍኮርስ ምሩጽ እዩ። ግን ስብሓንላህ ኣምላኽ ኣይኮንኩን ስለ ዝበለ ኣይኮንኩን ይብል ዘሎ፣ ኣይኮነን ይብል ዘሎ። እሱስ እዚ መምህር ኣይኮንኩን ይብል ኣሎ። እዋ፣ መምህር እዩ የሱስ እምበር። ኣምላኽ ኣይኮነን ክትብል ሲ፣ መምህር ኣይኮነን ክትብል፣ ካብ ኣብዚ ደረጃ እዚ በፂሕካ፣ ነዚኣ ክፈትሓስ ኣብ ምንታይ ደረጃ በፂሑ? ኦኬ፣ ትሪኦ ኣለኹም ቅድምና፣ እንታይ ኢልዎም? መምህር፣ እንታይ ኢልዎ ሓቲትዎ? ኣብዚኣ ኣብ ማሪቆስ ምዕራፍ 10 ፍቕዲ 17፣ ኣብ መንገዱ እንከሎ ምስ ረኣዮ፣ ተመርኪኹ እንከሎ ሓቲትዎ፣ "ኣንታ ጽቡቕ መምህር፣ ኣዩሃ ልመዓልም ኣሳልሕ፣ እንታይ ክገብር ናይ ዘለኣለም ህይወት ክወርስ?" ኢልዎ። ኣብ ማሪቆስ 10:18 ኣብኣ ኣላ እዚኣ ትመልሲ። ወላሂ ወዲ ኸለትካ ነይራ። ብእውነት ወላሂ ዘካ ነይራ። መንእሰይ ናይ ኣቦታትና ከምቲ ዝበልኩኹም ኣቦታትና ኣብዚ ደረጃ ክብረት ኣለዎም። ኦፍኮርስ ነኽብሮም ኢና፣ ኩሉ ነገር ንሕልፍ። ግን እስኻ ሰበይትኻ ትፈልጦ፣ ንሓዲኩም ያኒ ፐርፌክት ክትኮኑ ብሓንሳብ ክትኣሉ። ስለዚ እዩ ስብሓንላ ሓደ ሰብ ሲንግል ክኾን ምስ ተመርዓወ ዓቢ ፍልልይ ይህልዎ። ተረዲእኻኒ? ስለምንታይ? ንሓዲኩም ስለ ትመላልኡ። ስለዚ ኣቦታትና ኦፍኮርስ ካብ ክብሮም ዝገድል ነገር ኣይኮነን። ግን ንሕና ዝበጻሕናዮ ክበጽሕዎ ሙምክን ኣይበጽሕዎን እዮም። ሙምክን ኣይበጽሕዎን። እሶም ምሂሮምና። እሶም ሙምክን እስኻ ዶክተር ትኸውን ሎመዓልቲ፣ እሱ ምስ ሓመመ ንስኻ ትፍውሶ ብፍቃድ ናይ ኣምላኽ። በጺሕካዮ እስኻ፣ እሱ ዘይበጽሖ እስኻ በጺሕካ ኣለኻ። ግን እዚኣ ሎመዓልቲ ኢኻ ንቃሕ፣ ህዝበይ ንቃሕ። ኣብዚኣ እንተ ርኢኻ ኣብ ማሪቆስ 10:18፣ ቃለ ለሁ የሱዕ፣ የሱስ ከምዚ ኢሉ በሉ፣ ስለምንታይ ንዓይ ሄር ትብለኒ? ስለምንታይ ንዓይ እዝጋብሄር ትብለኒ? ንዓይቲ ስለምንታይ እዝጋብሄር ትብለኒ? ይብሎ ኣሎ ቃል ብቃላ። እዝጋብሄር ስለ ዘይኮነ። ኣብቲ ናይ ዓረብ ስለምንታይ ንዓይ ሳልሕ ትብለኒ? ሳልሕ ከዓ ጻድቅ ማለት እዩ። ዋ፣ ጻድቅ ኣይኮነን ዲኻ? ጻድቅ እምበር እዩ። ኣርባዕተ ነጥቢ፣ ጻድቅን ፈረቐን እምበር። ስለምንታይ ሄር ትብለኒ? ስለምንታይ እዝጋብሄር ትብለኒ? እዝጋብሄር ስለ ዘይኮነ እንታይ እዝጋብሄር ትብለኒ ይብሎ ኣሎ። ብዝተርገምካያ ተርጊምካያ መውፅኢ የብላን። ኖ፣ ኖ፣ እዚ ዘሎ ከምዚ እዩ፣ ከምዚ እዩ። እሞ እንታይ መምህር ማለት እዩ? እሞ መምህር ኣይኮነን? የሱስ መምህር ኣይኮነን? መምህርን ፈረቓን እምበር። መምህርን ፈረቓን። ነቢ ኣይኮነን? ነቢእን ፈረቓን እምበር። እዋ፣ ንቀጽል። ስለምንታይ ንዓይ ሄር ትብለኒ? ብጀካ ሓደ ኣምላኽ ሄር የለን። ረኣያ እዚኣ ቀይሕ ኣለኹ። ብጀካ ሓደ ኣምላኽ እዝጋብሄር የለን። እዎ፣ የሱስ ሄር ስለ ኣምላኽ ስለ ዘይኮነ፣ ብጀካ ሓደ ኣምላኽ ፈጣሪ ካሊእ እዝጋብሄር የለን። ኣምላኽ ስለ ዘይኮነ እንታይ ይብል ኣሎ? ኣምላኽ የለን ብጀካ ሓደ ኣምላኽ ፈጣሪ ይብል ኣሎ። ሕጂ ርዱእ እዩ ነቲ ህዝቢ ክርድኦ ዝደሊ ማለት እዩ። እንታይ ኢና ኸዓ፣ ውርድ እንታይ ኢና ኸዓ፣ ስብሓንላህ፣ እቲ መጽሓፍ ቅዱስ ኣብ ካልኣይ ፊልጲ ኣብ 2:5፣ "فليكن فيكم هذا الفكر"፣ ብጀካ ሓደ ኣምላኽ ካልእ ኣምላኽ የለን ምሽ ይብለና ኣሎ። እዚ ሓሳብ እዚስ ኣብ ልብኹም ክውዕል ኣለዎ። ብጀካ ሓደ ፈጣሪ ካልእ ኣምላኽ የለን። የሱስ ኣምላኽ ከም ዘይኮነ፣ ገለ ከም ዘይኮነ፣ መንፈስ ቅዱስ ገለ፣ እዚታት ሓድሽ ድሕሪ የሱስ፣ ድሕሪ ልደት የሱስ ዝተመጸ እዚ ነገር እዚ ብእሉ ከይጠፍኡ ኢሉ እዩ ዝነግር ዘሎ። ስብሓንላህ። እዚ ሓሳብ እዚ ኣብ ፊልጲ 2:5፣ "فليكن فيكم هذا الفكر"፣ እዚ ሓሳብ እዚ ኣብ ልብኹም ክህሉ ኣለዎ። "الذي في المسيح يسوع أيضا"፣ እቲ ሓሳብ ኣብ የሱስ ዝነበረ። እንታይ ኣብ የሱስ ዝነበረ? ስለምንታይ ንዓይ ሄር ትብሉኒ? ስለምንታይ ንዓይ እዝጋብሄር ትብሉኒ? እዝጋብሄር ስለ ዘይኮነ። ኣንታ ኣኩር፣ የሱስ ከም ሰብ ከም ዝበር። ኦኬ፣ ቀሺ ይመስለኒ፣ እዚ ናይ ቀሺ ገይሩ ዘሎ። ክህበካ እየ፣ ጌስት ክህበካ እየ። ኣብ ቲክቶክ ሓንሳብ ምስ ወዳእኩ ክህበካ እየ። ኣይ ሆፕ ክትጸንሕ ምሳና። ኦኬ፣ ጸገም የሎን። ኩሉ ሓሳብኩም ክግጽለልኩም እየ። ኦኬ፣ ሕጂ እንታይ ኢሉ? ከም ሰብ፣ እዋ፣ ከም ሰብ ክኸውን እንከሎ ኣምላኽ ኣይኮነን ዲኻ ትብለኒ? ደሓር ከ እንታይ ኢልኹም እቶም ኣቕሽሽቲ ኣሕዋት ከምዚ ኣብዚ ሕጂ ኮመንት ይጽሕፎ ዘሎ፣ ምሉእ ሰብ፣ ምሉእ ፍጹም ኣምላኽ። ንዓ እስከ ጽሑፍ ካብ መጽሓፍ ቅዱስ ሃበኒ ከምኡ ድብል? ሰብ ፍጹም ኣምላኽ ድብል እስከ ሃበኒ። ደይ ነገር፣ ደይ የለ ዲኩም ክተንብቡ። ብስመ ኣብ ወልድ መንፈስ ቅዱስ ሓደ ኣምላኽ። ወላሂ ኣሕዋት፣ ሎመዓልቲ ክርስትና ኸውን እዚኣ እንተ ኣምጽኡ ኢለ ብስመ ኣብ፣ ኣብ ወልድ መንፈስ ቅዱስ ሓደ ኣምላኽ ትብል ቅዱስ። የላን ኣሕዋተይ፣ እቲ ሓደ ኣምላኽ ባዕሎም እዮም ኣሲሮምልኩም ዘለዉ። ሓደ ኣምላኽ ትበሃል የላን። ከመይ ጌርካ ብስመ ኣብ ወልድ፣ መንፈስ ቅዱስ። ከምኡ እንተሎ ኣብ ኣቦ እዩ እግዚኣብሄር ትብሎ ዘለኻ። መንፈስ ቅዱስ ጻዕዳ ርግቢት ኣብ ግዜ የሱስ ሓንሳብ ከም ደም ኮይኑ ይግለጽ ነይሩ፣ ሓንሳብ ከም ጻዕዳ ርግቢት ገይሩ ይቅረጽ ነይሩ። እቲኦም ሃዋርያት ኣብ ግዜ የሱስ ከማን ብኣኻሉ ይወርድ ነይሩ። ከምቲ ትኣምኖ እንተ ኾይንካ ማለት እዩ። እስከ ንኣብነት ከምኡ በሎ፣ ክልተ ምሽ፣ የሱስ ከኣ ወልድ ይበሃል ዘሎ ሰለስተ። እዚኦም ሰለስተ ሙምክን ፈለጦም ከምኡ ተጻሒፉልካ ስለ ዘሎ በብሓደ፣ ግን እቲ ሓደ ኣምላኽ ትብል ከመይ ጌርካ ተምጽኣ? ዘይተጻሓፈ ዲኻ ተንብብ ዘለኻ መጽሓፍ? ኣበላ ብስመ ኣብ ወልድ መንፈስ ቅዱስ እዚ ኣቃቂርካ ኣቃቂርካ እስከ ሙምክን ጻዕዳ ርግቢት መንፈስ ቅዱስ ግበሮ፣ የሱስ ወልድ ግበሮ፣ ከምቲ ጽሑፍ ከም ዝብል ዘሎ ኣብ ከኣ እግዚኣብሔር ኣቦ ግበሮ። ግን እቲ ተኣስሮ ዘለኻ መጠረሽታ ሓደ ኣምላኽ ኢልካ መጠረሽታ ኣበላ እዚኣ ኣበላ ጽሕፍቲ ደየላ ዲኻ ተንብብ ዘለኻ? ብስመ ኣብ ወልድ መንፈስ ቅዱስ ኣሓዱ ኣምላኽ። እዚኣ ኣሓዱ ኣምላኽ ካብ መጽሓፍ ቅዱስ ኣምጽኣለይ። ኖ ኖ የላን። ኣምላኽ ሓቂ ግን ኣነ ካብ የሱስ ሰላምታ ይብጽሖ እንታይ ኢሉ? ኣምላኽ ሓቂ ንስኻ በይንኻ ምዃንካ ወንጌል ዮሃንስ እሱ ኢልዋ። ንኣምላኽ እንዳመስከረ ንሓደ ኣምላኽ የሱስ እንታይ ኢሉና ክምህረና እንከሎ፣ ጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ንሓደ ኣምላኽ ጸልዩ። ካብዚ ንላዕሊ ንቀጽል። ኣብ ከምዚ ርኢናዮ ዘለና ኣብ ፊልጲ 2:6 ውርድ እንታይ ኢልና ኸዓ እንታይ ኢሉና? الذي إذا كان في صورة الله لم يحسب خلسه أن يكون معادلا لله። ከመይ ገይሩ ሰብ እንኮይኑስ ኣብ ደረጃ ናይ ኣምላክ ክበጽሕ ብፍጹም ከኣ ኣይበጽሕን እዩ፣ ኣይበጽሕን እዩ። እቲ መጽሓፍ ከኣ ስለ ዘይሕግዞ ማለት እዩ። ننتقل إلى رقم 5، بارك الله فيك። ሓሙሽተ ንቀጽል። ኦኬ፣ خمسة። ሕጂ ርዱእ እዩ። ኣላህ ስብሓነ ወተዓላ እንታይ ይብለና? فاطر السماوات والأرض جعل لكم من أنفسكم أزواجا። ስብሓና ሰማይን መሬትን ዝፈጠረ ሓደ ህያው ኣምላኽ ስብሓንላህ ካብ ነፍሲ ፍጥረት ገይሩልኩም ዝፈጠሮ ከምዚ ዴና ሓይዋን ካብ ኣዳም ዝፈጠራ أزواجا፣ ያኒ ከምዚ ሰበይቱ ክትኮነሉ أزواجا ومن الأنعام أزواجا ኦኬ يذرأكم فيه ليس كمثله شيء። ሓደ ኣምላኽ ሲ ስብሓን እዚ ካብ ኣቦና ንሔዋን ዝፈጠረ፣ ካብ ኣዴና ድንግል ማርያም ንየሱስ ዝፈጠረ፣ ካብ እንስሳ ከዓ እንስሳ ዝገበረ ደፋርየ። እዚ እንታይ እዩ? ስብሓንላህ أزواجا يذرأكم እንደገና ከዓ ይመርሓኩም ኣሎ ናብ ሓደ ኣብ ቅኑዕ መንገዲ። يذرأكم ليس كمثله شيء ንዑ ዝመስል ብፍጽም የለን። ስለዚ መጽሓፍ ቅዱስ እንታይ ይብለና? ንመን ተመስሉኒ? ኣብ ሰብ ዶ ተምስሉኒ? ንመን ኣመሳሲልኩምኒ? ይብለና ስብሓንላህ። ليس كمثله شيء وهو السميع البصير። እቲ ዝሰምዕ ዝርኢ ዝኾነ ነገር ትፈልጥ። እቲ ጸገም ከ እንታይ ኮይኑ መስለካ? ሕስረት ናይ ኣምላኽ ኣብ ሕስረት ኣውዲቕካዮ፣ እቲ ሕሱር ሕሱር እዩ ቀጻሊ። ኣምላኽ ኣብ ዝኾነ ቦታ ኣሎ ይብሉና። ንሕና ከምኡ ይኮና ንብል ሙስሊም። ኣምላኽ الله أأمنتم من في السماء ኣብ ሰማይ ኣሎ። على العرش استوى ኣብ ዓርሺ ናቱ ኣሎ። ከመይ እቲ استواء ስለ ዘይገለጸና እዚ ናቱ እዩ፣ ኣብ ናይ ኣምላኽ ኢና ኣትና። ክርስትያን ኣሕዋትና ግን ኣምላኽ ኣብ ዝኾነ ቦታ ኣሎ። ኣሕዋት ኣነ ሽቃቕ እንተ ኣትየ ኣምላኽ ኣብ ሽቃቕ ኣሎ? መንእሰይ ናይት ክለብ እንተ ኸይዱ ኣብ ናይት ክለብ ኣሎ ድዩ ኣምላኽ? ስረኤ እሞ ርኦ እቲ ናይ ኣምላኽ ስቲ ናቱ ቦታ ናቱ ስለ ዝገደፍካ ኣብ ክንደይ ድርኽሰት ኣውዲቕካዮ ስብሓንላህ። ግን وسع علمه كل شيء። ቅዱስ ቁርኣን እንታይ ይብለና? وسع እቲ ፍልጠቱስ ንኩሉ ንዓለም ኮንትሮል ይገብሮ። ኣነ እንታይ ይገብር ከም ዘለኹ እቲ ዕውር ዓሳ እቲ ዕውር ውሽጢ ማይ ዘላ ይፈልጣ እዩ ኣበይ በይን ከም ዘላ። እቲ ፍልጠት ናቱ ኩሉ ኮንትሮል ይገብር። ርግእ ኣብዚ እንዳሎ ኣብዚ ኣሎ ኣብዚ ኣሎ ኣብ ትሕቲ እግሪ ክትብል ኖ ብፍጹም። እቲ ክብሪ ናይ ኣምላኽ ክብሪ እዩ። እዩ እቲ ኣምላኽ ኣብ ልብኻ ሓሲሩ ዝሓወይ እንዳተሰምዓኒ እየ ዝዛረበካ ዘለኹም። ኣብ ምስሊ ሰብ ስለ ዘምሰልካዮ። ኣምላኽ ሲ ምስሊ ሰብ ክመስል ብፍጹም ብፍጹም። ክብሪ ናይ ኣምላኽ ኣምላኽ እዩ። ወዲ ሰብ ከማን ይትረፍ ኣብ እንስሳ ክመስል እንታይ ኢልካዮስ ጸዲፍካዮ። እሞ ኸኣ ንኣምላኽ ኣብ ሰብ ዝበልዕ ዝሰቲ ሽቓቕ ዝኸይድ ኣብኡ ክሳይ ክተውርዶ። ولله المثل الأعلى። ስብሓንላህ። ካልእ ካንታ ርኢና ኸኣ ስብሓንላህ እንታይ ይብለና? ልክዕ ከምዚ ኣብ ዘዳግም ምዕራፍ 6 ፍቕዲ 4 እንታይ ይብለና የሱስ? ወይ ከዓ ኣብዚኣ ክስታይ ክቀጽለልኩም ንሓን ኣብኡ ከለና ኣብ ሆሴዕ ምዕራፍ 11 ፍቕዲ 9 أجري عمو غضبي لا أعود خراب إفرايم لأني أنا الله لا إنسان። ኣነ ኣምላኽ እየ ሰብ ኣይኮንኩን ይብለና ኣሎ ኣብ ሆሴዕ 11 ምዕራፍ 9። ልክዕ ከምዚ ቁርኣን ቅዱስ ቁርኣን ዝብሎ ዘሎ ኣነ ኣምላኽ እየ ሰብ ኣይከውን እየ። ኣብ ሆሴዕ ከዓ ኣነ ኣምላኽ እየ ሰብ ኣይከውን እየ ይብለካ ኣሎ ቃል ብቃል ብዘይ ዝኾነ ነገር ጥርጥር። سبحان الله لأنني أنا الله ليس إنسان القدوس في وسط فلا تكن تسقط። ኣነ ሓደ ኣምላኽ እየ ሰብ ኣብ ሆሴዕ 11:9። እንደገና ከዓ ኣብ ኤርምያስ 16 እንታይ ርኢና? ኣብ ኤርምያስ ምዕራፍ 10 ፍቕዲ 6 ጽሑፍ ቅድምና ኣሎ፣ ጸገም የለን። እንታይ ይብለና? لا تمثل لك ያ ረብ፣ ንዓኻ ዝመስል ኣምላኽ ፍጹም የለን። ስለምንታይ ኣብ መን ተመስል? ሓደ እዮም። የሱስ ሓደ እዮም። ኣነን ኣብን ሓደ ኢና ኢሉ። ኖ፣ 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 እዚታት መሊስና እንዲና፣ ግን ኣብ ምንታይ ኢኻ ካብ ምን ተመስሎ ንኣምላኽ? ንእግዚኣብሔር ኣቦስ ኣብ ምንታይ ተመስሎ? ኦኬ፣ لا مثل لك يا رب። እንታይ? لا مثل لك يا رب، عظيم أنت وعظيم اسمك في الجبروت። ስምካ ኸዓ ክቡር እዩ። ስለዚ ካልእ መዓልቲ ኣማኑኤል እቲ ኣምላኽ ምሳና ዘሎ እዩ ድብል ኢልካ ትኣምነሉ። ግን ሽም ናይ ኣምላኽ ሲ ከመይ ጌርካ ንሰብ ትሰምዮ? ኣነ ንወዲ ኣላህ ኢለ ሽም ኣየውፅኣሉን እየ። ሽም ኣምላኽ ሽም ኣምላኽ እዩ። እሞ ኸዓ ከመይ ጌርካ ሲ ኣምላኽ ሲ ኣምላኽ ስለ ዘይኮነ። ስብሓንላህ። ንቀፅል። እንታይ ርኢናዮ ኸዓ ኣብ ዘዳግም ምዕራፍ 6 እዚ ኣሕዋት ሙሴ ነዚ እዩ ሒዙ መፂኡና፣ ሓቀይ ዶ? ስለ ስላሴ ሒዙ ይመፅኣናን ኣብ ሓደ ዋዓና ነይሩ። እዚ ክተብ ሓደ ኣምላኽ ትፅውዕ ትምህርቲ። مشرف، أرجو أن تنبهني لأن الوقت ما يظهر لي، لأنه التيك توك ما يوري، فاتصل علي مباشرة، أعطيني جرس إذا الوقت داهمنا عشان نسكر قبله بدقيقة. طيب، እዋ፣ እንታይ ይብላና ሕጂ ኣብ ዘዳግም 6:4፣ اسمع يا إسرائيل፣ እስራኤል ስማዕ፣ ኣነ ኣምላኽ ሓደ እየ። ስብሓንላህ። اسمع يا إسرائيل، الرب إلهنا رب واحد። እግዚኣብሔር ኣምላኽና ሓደ እዩ እንዳበለ ኣበይ ተብፅሖ እዚ ነገር እዚ? እዚ ነገር እዚ ኣበይ ተብፅሕዎ ህዝቢ? ስብሓንላህ። እዚ ሙሴ ይምህረሉ ዝነበረ ብሰለስተ ስላሴ ይመሃረን፣ ብገለ ይመሃረን፣ ብኣካላት ይመሃረን። ወላሂ ልዓዚም ኣሕዋት፣ ስብሓንላህ፣ ይስማዓካ እዩ ብጣዕሚ፣ ካብ ዓቀም ንላዕሊ ይስማዕ። ንቀፅል፣ ንቀፅል። ሕጂ ኸዓ እንታይ ርኢና? ننتقل إلى، ኦኬ፣ ننتقل إلى بعدها، رقم 6። ኦኬ፣ ኣብ እስያስ ምዕራፍ 46 ፍቕዲ 5፣ ብመን ተመሳስሉኒ? እግዚኣብሔር እዩ ከምዚ ዝብለካ ዘሎ ነቲ ህዝቢ። ኣብ መን ተመሳስሉኒ? لمن تشبهون፣ መን ተመሳስሉኒ? እዚ ኣምላኽ እዩ። ኣብ መን ተመሳስሉኒ ንዓይ ይብለካ ዘሎ። ስብሓንላህ። ኣምላኽ ሲ ናብ መን ኢኻ ክተመሳስሎ? እግዚኣብሔር ህያው ኣምላኽ፣ ፈጣሪ ህያው ኣምላኽ ናብ መን ኢኻ ክተመሳስሎ? ናብ መን ተመሳስሉኒ ይብል ኣሎ። ስብሓንላህ፣ እንታይ ርኢና? ኣብ መን ተመሳስሉኒ ይብል ኣሎ። ሶ ኣምላኽ ሲ ኣብ መን፣ ፈጣሪ ኣምላኽ ናብ መን ተመሳስሎ? ኦኬ፣ بمن تشبهونني وتسوونني وتمثلونني لتشبهوا። ስብሓንላህ፣ ዝኾነ ስእልታት ተመሳስሉኒ ይብል ኣሎ ኣብ እስያስ 46:5። እንደገና ካብ እስያስ 40:25፣ فبمن تشبهونني፣ ናብ መን ተመሳስሉኒ ንዓይ ሲ ኣነ ህያው ኣምላኽ፣ فأساوي يقول القدوس፣ እቲ ቅዱስ ኣምላኽ ህያው ኣምላኽ ሲ ኣብ መን ተመሳስሉኒ? እዚ ኸዓ ብፍላይ እቶም ኦርቶዶክስ ኣሕዋትና ስእልን ወዲ ስእልን ገለን ወዲ ገለን ንዑ ኣየ እንዳበልኩም ትግዝእዎ ዘለኹም፣ እግዚኣብሔር ኣብ መን ተመሳስሉኒ ስእልን ወዲ ሰብ ይብለካ ኣሎ። ገለን ወዲ ገለን ኣብ መን ተመሳስሉኒ? እግዚኣብሔር ኣብ ዝኾነ ነገር ከተመሳስሎ እዚ ፍቃድ፣ ካብ ጌጋ፣ ካብ ክሳይ ወፃኢ እዩ፣ ካብ መፅሓፍ ቅዱስ ወፃኢ እዩ። እዚ ኣብ እስያስ 40:18፣ فبمن تشبهون ደጊሙልካ ኣሎ። ስብሓንላህ፣ ከዓ ክደጋገመልካ እንከሎ ኣብ ይነግረካ እዩ ዘሎ እንታይ ጥፍኣት ከም ዘለካ እንታ ህዝቢ። ወላሂ ስብሓንላህ፣ ኣብ መን ተመሳስሉኒ? ኣብ መን ተመሳስሉኒ? ንዓይ ዝመስል የለን ህያው ኣነ ኣምላኽ እንዳበለ። ኣብ ዘኍልቁ 23:19 ከዓ እንታይ ይብለና? ليس الله إنسانا فيكذب። ኣምላኽ ወዲ ሰብ ኣይኮነን ክሕሱ። ወዲ ሰብ ኣምላኽ፣ ليس الله إنسانا فيكذب ولا ابن إنسان فيندم። ወዲ ሰብ ከዓ ኣይኮን፣ ኣምላኽ ሰብ ኣይኮነን ክሕሱ፣ ወዲ ሰብ ከዓ ኣይኮነን ክተዓስ። ስብሓንላህ። هل يقول ولا يفعل? እቲ ድብሎስ ኣይገብሮን? ይገብሮ እምበር እቲ ድብሎ። ህያው ኣምላኽ ድብሎስ ይገብሮ እዩ። ويتكلم ولا يقيل። ሶ እዚ እንዳበለ እቲ ነገር ቅድመና እንዳረኣናዮ ዝጠፍእ ዘሎ እቲ ህዝቢ፣ እዚ ነገር እዚ ክተስተውዕለሉ ኣለካ ህዝበይ። እዚ ነገር ቀሊል ነገር ኣይኮነን፣ ትም ኢልካ ክትሓልፎ ማለት እዩ። ስብሓንላህ። ኣብ ማሪቆስ፣ እወ፣ ኣብ ማሪቆስ 13:32 ከምዚ ቅድመና ዘሎ እዩ ኣሕዋት። ኦኬ። وأما تلك الساعة وأما ذلك اليوم وتلك الساعة فلا يعلم بهما أحد ولا الملائكة الذين في السماء። እታ መዓልቲ እቲኣ ወታ ሰዓት እቲኣ ማንም ዝፈልጣ የለን። መልእኽቲ ሰማይ ኮነ ወላ ወለድ ኮነ ብጀካ እግዚኣብሔር ኣቦ፣ ብጀካ ኣቦ ይብል ኣሎ። እዚ እንዳረኣኻ ከመይ ጌርካ ጠፊእ? ከመይ ጌርካ ኣምላኽ ትብሎ ንየሱስ? መዓልቲ ዝጻእስ ዓለም መዓስ ከም ትጥፋእ፣ መዓስ ከም ትፈልጣ ይብላካ ኣሎ ቃል ብቃላ። ጠዋውዮም፣ እዚ ብሰብ ኮይኑ፣ እዚ ብኣምላኽ። ኖ፣ ኖ፣ ህዝበይ፣ ፍጹም ሰብ፣ ፍጹም ኣምላኽ ኣብ መጽሓፍ ቅዱስ የላን። እዚ ሰብ ኮይኑ፣ እዚ ሰብ ኣምላኽ ኮይኑ፣ ኖ፣ ኖ። ኦኬ፣ طيب፣ حاضر، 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 حاضر። ኦኬ፣ ቅልጥፍ ቅልጥፍ ኢና ሕጂ እዚኣ ክንውድኣ። ኣብ ወንጌል ዮሃንስ፣ ኦኬ፣ ኣብ ወንጌል ዮሃንስ 4:23፣ ولكن تأتي الساعة፣ እታ ሰዓት ክትኣቱ እያ፣ ወቲ ኩሎም ነቲ ሓቂ ብኣምላኽ ዝሰግዱስ ብሓቂ ንዖም ክሰግዱ ይብሎም ኣሎ። እዚ ኸዓ መን እዮም? እቶም ሓደ ኣምላኽ ዝሰግዱ። انتقل في الأخيرة، اللي بعدها السبعة الأخيرة። ኣብ ዘዳግም النقطة الأخيرة. ኣብ ዘዳግም ተሪእና 34 እንታይ ይብለና? إنك أنت رأيت الرب قدوس إله آخر። ብጀካኻ ሓደ ካልእ ኣምላኽ የሎን ይብላ ኣሎ። ኣብ ኢዮብ 25:4 فكيف يتبرأ الإنسان عند الله ويكذب يكون። ኣምላኽ ሲ ኣብ ምስሊ ሰብ ይኸውን ካብ ወዲ ካብ ጋል ካብ ሰበይቲ ዝተወልደ ገለ ይብለካ ኣሎ። ኣብ መልኣኬ 3:6 ከዓ لأني أنا الرب ኣነ ኣምላኽ ኣይቅየርን እየ ብፍጹም ኣይቅየርን እዩ እሱ እቲ ኣምላኽ ከም ይብለካ ኣሎ። የሱስ ከዓ ኣምላኽ ሰብ እየ ወዲ ሰብ እየ እንዳተባህለ 83 ግዜ ኣነ ሰብ እየ ወዲ ሰብ እየ ኣነ ነቢ እየ ኢሉ ተጸዊዑ ኣሎ። ሓንቲ ቅን ኣነ ኣምላኽ እየ ዝበለ ስጋብ ሕጂ የብላን። እዚ እዩ እቲ ሓቂ። እቲ ሓቂ ክትፈልጡ ኣኹም ንሳ ከዓ ሓራ ክተውፅኣኩም እያ። ናይ ሆብ እዚ ነገር እዚ ክተስተውዕሉ ህዝበይ ንዕቀት ኣይኮናን፣ ኣብ ሓደ ሓቂ ኢና ንፅውዓኩም ዘለና። هذا وبالله التوفيق። ኣብ ዝመፅእ ክንራኸብ ኢና ኣብ ሰላም ቲቪ። ኣብ ኩላትኩም ከዓ ክትከታተልዋ እንሻላ እቲ ክሳብ ክተውርድዎ እቲ ቻነል ናይ ሰላም ቲቪ ክተውርድዎ ክትከታተልዎ እንተደይብልኩም ኣልሓምዱሊላህ ኩሉ ሰብ ይከታተላ እዩ። እዚ ነገር እዚ እንሻላ ክትመሃርሉ። ናብ ዝመፅእ ሰሙን የውመል ጅምዓ ዓርቢ ክንራኸብ ኢና እንሻላ። ብሰላም ኩኑ። እዚ ክሳብ ንራኸብ እንሻላ ብሰላም ክትኮኑ። ወሰላሙ ዓለይኩም ወረሕመቱላሂ ወበረካቱ። እቲኦም ካልኦት ድማ ምሳና ክትኮኑ ትኽእሉ ኢኹም ማለት እዩ። ودربي كامل الإشراق هو الإسلام علمني ورباني على الأخلاق حياتي كلها قيم ودربي كامل الإشراق هو الإسلام هو الإسلام هو الإسلام هو الإسلام هو الإسلام.